مدبر بابورات بحري إريتريا مقاديشو ترب حجر صوماليا نايكدم لي مادا شرع الديمقراطية أملاك قلبي سوا ناينت صنت مويا عدي جيغانو عدي جيغانو عدي جيغانو بعد من ينبتلمو سلام كبرانن تخطاتلتي إريتريان ميديا نت أسمرا نلومي فلامي بوليتيكو منقصاص أب إرترا بزبل زدالنا تحستينا قريبنا لكم زلنا نزي استفلالي سنداتن مصحفتن إرترا بموكاس زدالنا مهارن حبارن تحستونا ناب كل إرتراوي فتاوي إرتران قدساتن من تخباصح بوغنكم شيرن لايكن أورادما سابسكرايب كتقبرو إنا تلابنا ناب تحستونا نسقران لنا إفرم قدي سنة مكتتال ناين بيك الزارر قد يفغن اللي ناين بيك الزارر قد يفغن اللي أنا خندق زي كم زيلة من باري أنها لا جزيها مع الجيل أبيت أملخ يا ملك الجيل نغنى يا بابا دالو واللوي نغنى جدانو تصاغي اللوي نغنى من زاي تصاغي اللوي حسوت انت بركس وحاكم لك إنجليزين أمريكان كابتن كند صلاتيز بإرتران إرترا كم هاجر نخيتقوم زعاران جناو الناس بإرترا كبرؤسو زي وردان زلوا قفعنياتات منقستاتين إرتران أصنتان نخيتركبن مأنتي جلوباوي استراتيجيين بمبال نهز بإرترا نبارنت نخودق كم مفارق أربعتاتن فلما حمساتاتن جميران أنصار هاجراوي ربحة إرتراوس سرحان جناون حجي قبل علي إرتران هزبان تنقل كم مفتصام دحر زي بلان زلوا هاجراتين إنجليزين أمريكان أمريت إرتران كلوا سقطات إرترا نبربحن بموعلن نهزب إرترا دما بأس قدادن بحيلن مس إثيوبيا كمزت امبر بمقبارن نقتلت سدت قنان سقياتن زفردا بمخانن إرتراوي زفلطون كفلطو زقبون تاريخيهم أب جزيه من محدار إنجليز أب إرترا أب كتماتات طرح زيكونه انتلا أب قطرات تميت حركانن سقات بزعبا مساع عدلون بسفحو سريصو نبرم اتزخف أخونتات دما أب قطرات نيروم مجزات الطليان بزيكانتهم استقاومون نربحو زي قلقلون حفاش زبي نخالوات لمداوان مسافتن شمامنتن بورسي أبزرخبو سلطان يابوتاتهم كقصلون شمامنت بمخان كم قدمهم أبلعلي أحواتهم ساطخ فطرون زقف حباب كفتلهم إنجليزون نزي نمكففال عدل زهبا قاتامن لمدن بمستوعال نتقاق مليسو بمقفاح سلطانو خدلدلن نهزبي ستلبت إلو نخجزاء بزيادة سريح اللوم أبساحلن معراباوي قولاتاتن كابزبن تاليان زنغلن فتح زي رغبن من لاعال أمانغو بهيرة تقرز غونو توفارون شماغلن ستوهالو دربتات بزيادة نمقفحان نابربحو نمو علان سرحيم مجزاتي إنجليز أب بهيرة تقرد راح زيكونه انتلاي أب انداتاتن قبيلاتاتن بن عمر هادن دوان كالوتن كساب مكتتالن مزمات طريتن حد حدوم زخيد فعفحن باسن كم زقهر قبرام
بسنكز دما بزح يوتن نبرتن كمزتفى مصحف ينفلاله أبقصاتا أسفيرات اللام أب كمز خونتات إنها اللو دمايم كم شيخ إبراهيم سلطان زآمسلو بلحتي إرتراوان نشيط أراتات إنجليز بمفلات نتي بلمدز نبره نايل علن تحتن دربتات مالت جزاين تجزاين حماق لمدي أبهرة تجري نخترف بزح زتعارون زتعوتلون أب كبساون كابزي نايمة تحت إرترا زفل ميلا يختلاي نبرن مجزاتي إنجليز أمونغو دك أباتن مأكلاي عليتن تماساسالن بمخنيات مريت نزفتر من السحابات إرتراوان حدهم نخكتاتلو نتصل انفللين يقفحون حوي يركو علون نبرام أبزون نزئكي تكبارات إنجليز نمخلاف كم ولد ماريام زآمسلو لبامات مراحتي نهزبي كالرقاقون كالنقاقحون اجيقوهم سبسبوم بخمزن ود خمزن كا اتي نايمت تأخخابن محبرات نايمت ارنافن نهزبي ارترا بزعبها قرنت نايمن كاحن تكبارات ببقروب تأتاتوا هزبي ارتراون كسعبومن كم مخروم بزح كم مهارن سلجمره نمجزاتي إنجليز زبدهن خونا مسأ بمسرت الدلاوي مصحفين فلاله تقرلاي ألم سجد تصفاي نأتو ولد ماريام بمزرابن كالوت بملكع قال محتد كابز الزراربوم بمئكابن أم مصحفو أسفير وخمزلو تاناي فلما محبر فقر هاجر اتبهال كتمسرتن كلا بوليتيكا وعلامة أين بران أم جمار أربعتات طاليان أبتحتي إنجليز بمخان نإرتراوان يقتلون تريتن نبرتن إرتراوان يزومتون سلزنبرو نزي التقاوم نايترعان محبر يانيرا اتا بحموشتا قنبوت شحنش عالتميتن 41 زقمت محبر فقر هاجر مفها زقرفتو سندات سلزيلة بزعبان نطفتاتان زسالت اتو قدياتن زنقر صحفات ايركبنيوم اتو ولد ماريام كمزبول وغن محبر فقر هاجر ناي بوليتيكا محبر اين برتن كمتي بترقاقا مستقلسة أم جمار أربعتات طاليان أبتحت إنجليز كوينوم إرتروان يقتلون يزومتون سلزنبرو نزد تقاوم نايترعان محبريا زنبرت أنصارتي فاشيست إيطاليا زتأتاتو عليتاوي أفلالاي أنصار قفعتات برت زيوردو إيطالياوان أنصارتي كاب سلطانوم زي تقنطوطو إيطالياوان أم محدرتي أبلع الهزب زوردو وزنبرو متن زي نورم مقصعتن كفليتن وزته قالسي كم زكايرت دما ينقر اللام أبتما جمرتا محبر فقر هاجر بربع زخونو مسرت أبالاتيا قويما كسام وداتا شحنش عالتميتن 43 عامة مرتها بلاخا نتي زتا مسرتا تلو علاماتات إنا تقالست درقا بطر نفتا صنحت حدا قابتي اتا محبر زسلاسلتو قديات بقاس تسيمو أبالات زنبرو نمم محدار بريطانيا زماخرن زحجزن حدا بيت مخري دك أبات كمز مسرت مقبارين يروم أبلع لزي إرتروان زيقاتات كدانا يلو زخولو ناتهم فولي أبيات فردي كمز قوم أبلع لمقبار قداياتهم بيقباي زسمع علو لعلواي بيت فردون اتمم محدار مسرت اللهم محبر فقر هاجر كاب قنبو شحنش عالتميتن 41 كساب تكمتي شحنش عالتميتن 43 مالت نأستات كل التعامتن فرقانيا سريحة أبزق وانز دما كتر علو زقباء بزح تكبارات من محدار بريطانيا ينيروم سيلفيا بانكرس تتبهال تماقواتي حبرة إرتران إثيوبيان من إثيوبيا اختبل نبزح كابتي شرنتاون عماسن تكبارات نايت من محدار تقال نيريام نقابلنت نعالت مفللاي ببريطانيا يقتصل كمز نبرن مردا نحده مرحت تاكسين زنبرو إيطاليوان ستوهبه زوار ملأختي تتكس اتمال اختي بمسرت كبسبة سلطان بريطانيا ستوهبه تأزاز ابتن تاكسي دكبات مسفار بتبكي زتخل كلايوم نزت تأزاز زمتحاس ورقة فقاد مالت لتشنسا زحدك تكباريو زبل نبرام ببوزح مريات مبار فاشيستاو عليت النت كمز نبرو يقتصل نيرو مالت يوم ترعنا هزبي زقربلو زنبره كالق تكبار نايتم محدار نفقادات نقدن عدلا مريتن زملكت نبره بزي مسرت زي من محدار بريطانيا نيطالياوان ناي لأخنا مصان فقادات نقد كهبن كله نيرتراوان كم عبد الله قنافر عبد القادر كبيرا نعاقاتهم زمسلو قالوا قدك أبات أملكتن مخل قالوها بوزح ززاربه قداي نبره بزخي توسنة من محدار بريطانيا مريت
ካብ ኤርትራውያን ወሲዱ ንኢጣልያውያን እናዓደለን ከሎ ተመሳሳሊ ዕድል ንኤርትራውያን ከልከለ ካብ መንጎቲ ኢጣልያውያን መሬት ዝተዓደሉሉ ቦታታት ፓንክረስት ንዓዲ ወገራ ደግራ ልብኤ ቅና ሓየላ ጉራዕን ምራራን ትጠቀስ ብዛዕባ ምቁራጽ ኣግራብ ብኢጣልያውያንን ኣብ ልዕሊ ኤርትራውያን ዝጽዓን ዝነበረ ከቢድ ግብርን ቀረጽን እውን ብዙሕ ጥርዓናት ቀሪብ እዩ ማሕበር ፍቕሪ ሃገር ነዚ ኩሉ ብዝግባእ ተልዕሎን ትጣብቐሉን ከም ዝነበረት ብዙሕ ዘካት ኣይመስልን ስግር እዚ ግን ክትከይድ ኣይከኣለትን ፍቕሪ ሃገር ማለት ፍቕሪ ኤርትራ ከም ዝነበረ ኣቶ ወልደኣብ ወልደ ማርያም ጥራይ ዘይኮኑ ኣብቲ እዋን ናይ ኢትዮጵያ ዝምባለ ዝነበሮም ኤርትራውያን እውን የረጋግጹ እዮም ፍቕሪ ኤርትራ ማለት ግን ብዝያዳ ፍቕሪ ናጽነት ካብ ፋሽስቱ ኢጣልያ እምበር ኣብዚ ናይ ፈለማ እዋናት ካልእ ዝለዓለን ዝተነጸረን ትርጉም ዝወሃቦ ዝነበረ ይመስልን ፖለቲካ ናይቲ ግዜቲ ብዝያዳ ፖለቲካ ናይ ምክልኻል ናብ ግዝኣት ጣልያን ንኸይትምለስ ናይ ምጽዓር እንግሊዝ ንጣልያን ዝህብዎ ዝነበሩ ስልጣን ናይ ምንካይን ንዕኡ ብዝመሳሰል ካልእ ኣመለኻኽታን ዝተዓብለለ ዝነበረ ድማ ይመስል ማሕበር ፍቕሪ ሃገር ኣርማ ናጽነት ዘየለዓለትሉ ምኽንያት ኣብ መንጎ መስረታ ሃረርታ ናጽነት ስለ ዘይነበረ ዘይኮነስ ኣብቲ እዋንቲ ናጽነት ኤርትራ ይከኣል እዩ ወይ ብመንግስቲ ብሪጣንያን እተን ካልኦት ሓያላትን ክፍቀድ ይኽእል እዩ ዝብል ሓሳብ ወይ ተስፋ ብዘይምንባሩ ይመስል ብሪጣንያ ንኤርትራ ምስ ሓዘት ተቐላጢፋ ግዝያዊ ወተሃደራዊ ምምሕዳርያ ተኺላ ወሳኒት መጻኢ ዕድል ኤርትራ ይኮንኩን እቲ ጉዳይ በርባዕተ ሓያላት መንግስታት ኣብ ዋዕላ ሰላሚ ዝውዳእ ስለ ዝበለት ድማ እቲ ሕቶ ኣብ ልቢ ኤርትራውያን ከም ዝውንዘፍ ኮይኑ ነይሩ እዚ ጥራይ ዘይኮነ ምምሕዳር ብሪጣንያ ክሳብ 1944 ጉሁድ ፖለቲካዊ ንጥፈታት ብምኽልካል እውን ናይ ምድስካል መንፈስ ነጊሱ ዝነበረ ይመስል እዚ እቲ ዝመስል ምኽንያታት እዩ ብሓቂ ግን ምምሕዳር ብሪጣንያ ንኤርትራ ከም ሓንቲ ንናጽነትን ሃገርነትን ዘይትበቅዕ ግዝኣትያ ትቆጽራ ዝነበረት ብቁጠባ ነብሳይ ትኽእልንያ ዝብል ብዘበን ጣልያን ይኹን ሽዑኡ ብእንግሊዝ ብተደጋጋሚ ዝንዛሕ ዝነበረ ትንታነን ፕሮፓጋንዳን ንገለ ንናጽነት ክቃለሱ ዝግብኦም ዝነበሩ ኤርትራውያን ዳርጋ ኣእሚንዎምን ተስፋ ኣቑሪጽዎምን ነበረ ናጽነት እንተበልና መን ክህበና እንተተዋህበናኸ ምዝ ድኽነትና ኣበይ ከይንኽእሎ ዝኣንፈቱ ኣብ ገለ ኤርትራውያን ዝነበረ መንፈስ ንሓደ ስሙርን ጡሙርን ናይ ናጽነት ምንቅስቓስ ይዕንቅፍ ከም ዝነበረ ክግመት ይከኣል ደጃዝማች ገብረ ዮሃንስ ተስፋ ማርያም ኣብቲ እዋነቲ ካብ ላዕለዎት መራሕቲ ሕብረት ምስ ኢትዮጵያ ዝነበሩ እዮም ንሶምን ከም ኣቶም ዝኣመሰሉ ሕብረት ዝሓተቱ ካልኦት መንእስያትን ናጽነት ዘይሓተቱሉ በንጻሩ ጸግዒ ናይ ኢትዮጵያ ዝሓዝሉ ምኽንያት ምስ ምሕራር ኤርትራ ካብ ዝበልዎ እዩ ቃል ብቓሉ ከም ብበልኩም ናይ ደጃዝማች ገብረ ዮሃንስ ተስፋ ማርያም እዚ ሎሚ ናጽነት እትብልዎ ዘለኹም ሳላ ክፍኣት ጣልያን ከመይ ገይሩ ሽዑ ከምዚ ዝኣመሰለ ኣተሓሳስባን ሓንጎልን ክነብር ናጽነት ርእስኻ ምኽኣልን ምምሕዳርን ክመጸና ኣይከኣለን ናይ ተገዛእነት መንፈስዩ ኣብ ሓንጎልና ተቐሪጹ ዝነበረ እቲ ሽዑ ዝነበረና ኣተሓሳስባ ሕብረት ዝብል ይኹን ናጽነት ዝብል ይኹን ካልእ ዝብል ናይ ጽልኢ ስምዒት ደኣ እምበር ዝኾነ ሰብ ኣዕሚቑ ሓሲቡ ዝገበሮይ ክበሃል ኣይከኣልን በዚ ግብፂ ናተይ ትብል በዚ ጣልያን ናተይ ትብል በዚ ድማ እንግሊዝ ፖለቲክኡ ገይሩ ክፈላለየና ምስ በለ እቲ ምርጫና ኮይኑ ዝረኸብናዮ ምስ ኢትዮጵያ ምሕባር እዩ በሉ ድሕሪ ናጽነት እዚ ኣባህላ ናይ ደጃዝማች ገብረ ዮሃንስ ተስፋ ማርያም ንኣተሓሳስባ ሓደ ውሱን ክፋል ናይቲ ሽዑ መንእሰይን ምሁርን ዝነበረ ዜጋ ይውክል እዩ ኣብ ዝተፈላለዩ ኣጋጣሚታት ግን ኣቶ ወልደኣብ ወልደ ማርያም ስምዒት ኢትዮጵያ ድሓር ደኣ እምበር ካብ ፈለማ ከም ዘይነበረ ወይ እንተነበረ እውን ሓይሊ ከም ዘይነበሮ እዮም ዝገልጹ ኣብ ውሽጢ ማሕበር ፍቕሪ ሃገር ዝነበረ ደላይ ናጽነት ኤርትራ ድማ ስለ ዝተገረሀ ነታ ማሕበር ከም ዘጥፍኣ ብናይ ስልኳን ናይ ውሽጥን ተግባራት ጸግዒ ኢትዮጵያ ከም ዝሓዘት እዮም ዝገልጹ ሓደ ናይቲ እዋን ሰነድ ብሪጣንያውን ተመሳሳሊ ርእይቶ ይዝህብ ናይ ማሕበር ፍቕሪ ሃገር ኣረኣእያ ናብ ኢትዮጵያ ገጹ ኣብ ዝዛዘወሉ እዋን ከም መራሒ እስላም ኣስመራ ዝረኣዩ ዝነበሩ ደጊያት ሓሰን ዓሊ ነቲ ማሕበር ከም ዝገደፍዎ ድሕሪ ምጥቃስ እቲ ሰነድ
ኣብቲ መጀመርታ እምበር እቲ ምንቅስቓስ ወይ ማሕበር ሃገራዊ ኣንፈት እኳ እንተነበሮ ንኤርትራ ምስ ኢትዮጵያ ክሕውሳ ዝተወፈየ ወይ ዝተበገሰ ኣይነበረን ይብል ክሳብ 1943 ዓመተ ምህረት ኣቢሉ ከም ሸኽ ኢብራሂም ሱልጣንን ሸኽ ዓብደልቃድር ከቢረን ዝኣመሰሉ ደሓር መራሕቲ አልራቢጣ አልእስላሚያ ዝኾኑ ዜጋታት ካብ ዓበይቲ መራሕቲ ማሕበር ፍቅሪ ሃገር እዮም ዝነበሮም ንኣብነት እኳ ብላታ ፋሲል ዕቁባዝጊ ዝተባህሉ ደጋፊ ሕብረት ምስ ኢትዮጵያ ብ22 ለካቲት 1944 ብምኽንያት ጉሁድ ደገፎም ንኢትዮጵያ ብምምሕዳር ብሪጣንያ ምስ ተኣስሩ ዓብደልቃድር ከቢሮም ተዋሒሶሞም እዚ ድማ እቲ ምፍልላይ ገና ዘይተነፀረ ምንባሩ የመልክት ምኽንያቱ ዓብደልቃድር ከቢረ ምስቶም ናይ ሕብረት ኣይኮኑን በንጻሩ ግን ብላታ ፋሲል ዕቁባዝጊ ደጋፊ ሕብረት እዮም ዝነበሩ ከም ኤርትራውያን ግን እቲ ሓደ ነቲ ሓደ ተዋሒስዎ ማለት እዩ ብሓፂሩ ብውሕዱ ክሳብ መወዳእታ 1943 ኣብ ኤርትራ ወገን ዝፈለየን ዝተወደበን ፖለቲካዊ ጉጅለታት ነይሩ ክንብል የጸግመና እዩ ማሕበር ፍቅሪ ሃገር እውን ኣብ ልዕሊ ህዝቢ ጸብለል ዝበለት ማሕበር ናይ ጉዱሳት ዜጋታት ካብ ምዃን ክትሓልፍ ኣይከኣለትን ነፍሲ ወከፍ ነታ ማሕበር ዝመርሕ ዝነበረ ሰብ ናይ ገዛእ ርእሱ ጽልዋን ህዝባዊ ሰዓብነትን ዝነበሮ እዩ እዚ ድማ ብትውልዲ ብሽመትን ብተማሳሳሊ ተፈላጥነትን ህዝባዊ ተቐባልነትን ዝመጸ ስለ ዝነበረ ናይ ጸጸግዕኻ ሓዝምበር ዋጋ ክወሃቦ ዝኽእል ናይ ምትእኻብን ሓድነትን ኣንፈት ፍጹም ኣይነበሮን ብኻልእ ኣዘራርባ እተን ክሳብ 1944 ዓመተ ምህረት ዝነበራ ቀዳሞት 3 ዓመታት ምምሕዳር ብሪጣንያ ንናጽነት ኤርትራ ዝኸውን ፖለቲካዊ መንጸፍ ዘይተነጽፈለን ምንባርን ክንግንዘብ ንኽእል ኢና ኣብቲ እዋን እቲ ብሪጣንያ ናይ ገዛእ ርእሳ ፖለቲካውን استراتيجيون تلمن مدباتن تحنصص منبارا خا رينا ኢና እታ ቀንዲ ነዚ ዘይንጹርን ዝተሓዋወሰን ፖለቲካዊ ኩነታት ኤርትራ ዝኸሰበቱሉ ግን መንግስቲ ኢትዮጵያ ጥራሕ ኮነት በየናይ ኣገባብያ ግን ነዚ ዕድል እዚ ክትረክብ ዝኽኣለት ድሕርዛ ሙዚቃ ተኸታተሉ عبدونا عبيدي يدو ما يسألوا بتينو مولي عبدونا راتني عبدونا عبيدي قمنا راتني قمنا عبيدي يدو ما يسألوا وتيدو مولي يدو ما يسألوا بتينو مولي تحتني معارز بسكي صباز بسكي معارز بسكي صباز بسكي دكخ خيط تقبو وانا تقبلكي هدقي هدقي مني يوم ذاكري هدقي هدقي مني يوم ذاكري كساب ميازيا 1943 بريطانياوያን ኣማሓደርቲ ኣብ ኤርትራ ግምት ክወሃቦ ዝኽእል ኢትዮጵያዊ ስምዒት ከም ዘይነበረዮም ዝገልጹ ዝነበሩ ኣብ ቀዳማይ ክፋል ናይዚ ዓመት እዚ እውን መንግስቲ ኢትዮጵያ ኣብ ኣስመራ ሓደ ናይ ንግድ ወኪል ንኽህልዋ ተሓቶ ንዝነበረት ተደጋጋሚ ሕቶታት ብሪጣንያ ብተደጋጋሚ ትነጽጎ ነይራ ቅድሚኡ ዝነበረ ዓመት እውን ኣልጋ ወራሽ ኢትዮጵያ ኣስመራ ንኽበጽሕ ንዘቕረቦ ሕቶ ቅቡል ኣይነበረን ይኹን እምበር ብሪጣንያዊ ኣምባሳደር ሃው ኣብ ኣዲስ ኣበባ ኮይኑ ነቲ ሕቶ ኣትሪሩ ይጣበቐሉ ስለ ዝነበረ ኣብ መንጎ ብሪጣንያውያን ርሱን ክትዕ ምልዓሉ ኣይተረፎን ኢትዮጵያ እውን ክሳብ 1945 ንሓደ ግርማቸው ተክለ ሃዋርያ ዝተባህለ በዓል ስልጣን ሰዲዳ ኣብ ኣስመራ ናይ ዜና ወኪል ከተቐምጥ ፈቲና ነይራ ንሱ እውን ኣይኮነላን ብሓፂሩ እግሪ ኢትዮጵያ ኣብ ኤርትራ ፍጹም ኣይነበረን ኢትዮጵያ ናብ ኤርትራ ብወግዕ ዝኣተወት ኮሎኔል ነጋ ሃይለ ስላሴን
ተኮላ ገብረ መድህንን ዝተባሃሉ ኢትዮጵያውያን ሰበስልጣን ብ1946 ሓደ ናይ ኢትዮጵያ ናይ ርክብ ቤት ጽሕፈት ማለት ላያዘን ኦፊስ ምስ ከፈቱ እዩ። ኢትዮጵያውያን ሰበስልጣን ግን ብገለገለ ምኽንያት ናብ ኤርትራ ጉዕዞ ይገብሩ ነበሩ። መብዛሕቶም እዞም ሰበስልጣን ናይ ኢትዮጵያ ኤርትራውያን ስለ ዝነበሩ ነቲ ውሽጢ ዝካየድ ዝነበረ ፖለቲካዊ ንጥፈታት ጽቡቕ ግልባብ ይኾንዎ ነበሩ። ሓደ ካብቶም ቀዳሞት ተራኸብቲ በዓል ስልጣን ናይ ኢትዮጵያ ግን ከዓ ኤርትራዊ ዝኾነ ብላቴን ጌታ ሎሬንሶ ተኣዛዝ ዝበሃሉ ኤርትራዊ ነበሩ። ሎሬንሶ ብሰነ 1900 ኣብ ከተማ ዓዲ ቀይሕ ተወልዱ። ጣልያን ይህቦ ንዝነበረ ትምህርቲ ኣብ ኤርትራ ምስ ጨረሱ ግን ከም ብዙሓት ናይ ትምህርቲ ሃረርታ ዝነበሮም መንእስያት ብ1922 ገጾም ናብ ኢትዮጵያ ብምኻድ ምስ ሃፀይ ሃይለ ስላሴ ተራኸቡ። ሃይለ ስላሴ በቲ ግዜቲ ንኤርትራውያን ብጽቡቕ ናይ ምቕባል ሜላ ይኽተሉ ብምንባሮም ንሎሬንሶ ናብ ሞንት ፖልየ ፈረንሳ ብምልኣኽ ናይ ሕጊ ትምህርቲ ንኽከታተሉ ሓገዝዎም። ሎሬንሶ ካብ ፈረንሳ ምስ ተመልሱ ሓደ ካብቶም ሃይለ ስላሴ ኣዝዮም ዝኣምንዎምን ዝተኣማመኑሎምን ሰበስልጣን መንግስቶም ብምዃን ኣብ ዝተፈላለየ ክብ ዝበለ ሓላፍነታት ናይ ኢትዮጵያ ኣገልገሉ። ጣልያን ኢትዮጵያ ወሪሩ ምስ ሓዘ ሎሬንሶ ምስ ሃይለ ስላሴ ተሰደዱ እሞ ዳርጋ ንብሙሉ ናይቶም ንጉስ ሕጋዊ ክትዓት ኣብ ኣህጉራዊ መጋበያን ምስ መንግስታት ዓለምን ሓንፀፅሎምን ተማጎትሎምን። ኣብዚ ናይ ሃይለ ስላሴ ናይ ስደት እዋን ማለት ካብ 1938 ክሳብ 1940 ኣብ ዝነበረ ግዜ ሎሬንሶ ካብ ኣውሮጳ ብመገዲ ሱዳን ናብ ኢትዮጵያ ሰሊኾም ብምእታው ምስቶም ኣንጻር ጣልያን ዓጢቆም ዝነበሩ ሓርበኛታት ኢትዮጵያ ብምርኻብን ምስኣቶም ንኣስታት ሓደ ዓመት ብምጽናሕን ቀጻልነት ስልጣን ሃይለ ስላሴ ንኽረጋገጽ ዓብዪ ኣበርክቶ ዝገበሩ ኤርትራዊ ሰብ ነበሩ። ኣብዚ ዑደቶም እዚ ምስቶም ንጣልያን እናራሕርሑ ምስ ሓርበኛታት ኢትዮጵያ ዝቃለሱ ዝነበሩ ኤርትራውያን ብምርኻብ እውን ናይ ሕብረት ምስ ኢትዮጵያ ስብከት ይገብሩ ከም ዝነበሩ ይንገረሎም እዩ። ኤርትራ ኢትዮጵያዊት እያ ዝብል ሓሳባት ኣብ ኣእምሮ እንግሊዛውያን ይኹን ገለ ኤርትራውያን ንኽሰርጽ ካብ ዝኽኣሉ ሓደ ሎሬንሶ ምንባሮም እውን ይዝምቶ እዩ። ኤርትራን ኢትዮጵያን ካብ ጣልያን ድሕሪ ምልቃቐን ማለት ኣብ ምጅማር ኣርባዕታት እውን ሎሬንሶ ኣስመራ እናመፁ ምስ ገለ ናብ ኢትዮጵያ ገጾም ዝዘዝቡ ዝነበሩ ኤርትራውያን ካብ ዝራኸቡ ሰበስልጣን ሓደ እዮም ዝነበሩ። ናይ ሽዑ ሰባት ከም ዘዘንትውዎ ሎሬንሶ ይኹኑ ሃፀይ ሃይለ ስላሴ ነቲ እንግሊዝ ዘስምዖ ዝነበረ ንኤርትራ ናይ ምምቃል ሓሳባት እውን እንተኾነ ኣብዚ እዋን እዚ ዝቃወሙ ኣይነበሩን። ሎሬንሶ ኣብ ቤተ መንግስቲ ሃይለ ስላሴ ሰፊሕ ስልጣንን ተሰማዕነትን ስለ ዝነበሮም ሚዛኖም ቀሊል ኣይነበረን። ነዊሕ ከይጸንሐ ግን ኤርትራዊ መበቆሎም ቅንኢ ናይ ዝተፈላለዩ ኢትዮጵያውያን ሰበስልጣን ናይቲ እዋን እቲ ከላዕለሎም ተረአየ። ጓልቶም ከም መወዳድርቲ ሃፀይ ሃይለ ስላሴ ዝረኣዩን ብህዝቢ ኢትዮጵያ እውን ዝፍተው ዝነበሩን ራስ እምሩ ሃይለ ስላሴ ተመርዖም ስለ ዝነበሩ ድማ ብዓይኒ ጥርጣረን ከም ተቃዋምን ክረኣዩ እውን ጀመሩ እሞ ስልጣኖምን ተሰማዕነቶምን ጎደለ። ኤርትራ ምስ ትግራይ ተሓዊሳ ኣብ ትሕቲ እንግሊዝ ንኽትጸኒሑ ዝደሊ ዝብል ሕሜታን ክስን እውን ተሰንዘረሎም። ዝያዳ ዝግን ኣካይዳ ኢትዮጵያ ንሎሬንሶ ዝምእምኦም ዝነበረ ኣይመስልን። ብ29 ጥቅምቲ 1943 ንኣብነት ናይ ብሪጣንያ ኣምባሳደር ሃው ንሎሬንሶ ከም ዝረኸቦም ይገልጽ። ኣብቲ ርክቦም ሎሬንሶ ሃይለ ስላሴ ዲክተተር ኮይኑ ናይ ውሽጢ ሃገርን ናይ ጽሕፈትን ሚኒስተሩ ጸሓፌ ትእዛዝ ወልደ ገርጊስ ድማ ሙሉእ ስልጣን ኣብ ኢዱ ብምእታው ኣዕርኹን ኣዝማዱን ይሸይም ኣሎ ከም ዝበልዎ ይጠቅስ እዩ እቲ ኣምባሳደር። በዚ ደው ከይበሉ ሎሬንሶ መንግስቲ ኣዝዩ ድኹምን ብውዲት ዝተበልዐን ኮይኑ ኣሎ ክብሉ ከም ዝተዛረቡ ይጽሕፍ። ናይ ሎሬንሶ ነቐፌታን ዕቃበን ኣብ ልዕሊ ኢትዮጵያ መሪር ዝነበረ እዩ ዝመስል። ኣብ ካልእ ሰነድ ኣምባሳደር ሃው ሃይለ ስላሴ ቁፅፅር ኣጥፊኡን ተገላቢጥዎን እኳ እንተሎ ንእሽቶ ሂትለር ግን ይኸውን ኣሎ። ወልደ ገርጊስን ብጾትን ከዓ ናይ ጌስታፖ ዝመስል ፖሊሳዊ ስርዓት ይኽተሉ ኣለዉ ክብሉ ሎሬንሶ ከም ዝተዛረብዎም ይገልጽ። ሎሬንሶ ነዚ ዝበሉ ካብቲ ብተኸታታሊ ዝሓዝዎ ናይ ወፃኢ ጉዳያት ናይ ፖስታን ቴሌግራምን ሚኒስተር ወሪዶም ናይ ቤት ምኽሪ መወሰኒ ሕጊ ፕሬዚደንት ኮይኖምሉ ኣብ ዝነበሩ ናይ ሓውሲ ውሽጣዊ ማሕዩር እዋን እዩ። ድሕሪዚ ሎሬንሶ ነዊሕ ኣይጸንሑን። ብ1945 ኣምባሳደር ተባሂሎም
ንሞስኮ ብዝተጎልበበት ጥርዝያ ምስተሰደዱ ካብ ዓንኬላ ስልጣን መንግስቲ ኢትዮጵያ ተገለሉ ዋዕላ ፓሪስ እናተኻየደ እንከሎ ግን ሎሬንሶ ሓሚሞም ተባሃለ ብዛዕባ ኣማውቶኦም ከዓ ኣብ ሓደ ሕታም ሰሙናዊ ጋዜጣ ንዝሰፈረ ንርአዮም እቲ ጋዜጣ ከምዚ ይብል ብወርሒ ሕዳር 1939 ዓመተ ምህረት ማለት ግእዝዩ ብርቱዕ ሓሚሞም ስለ ዝነበሩ ናብ አዲስ አበባ ተመልሱም እናወደቁን እናተንሱን ገለ ወርሕታት ምስ ሓለፈ ግና ብጸማሊኦም እንከለው ብ24 ግንቦት 1939 ግእዝ ማለት 1946 ወይ 47 ካብ አዲስ አበባ ተመሊሶም ነቲ ዝጀመርዎ ስርሖም መታን ክቕጽሉ ንሞስኮ ምኻት ተኣዘዝሞ በአይሮፕላን ሃገረ ሽወደን ምስ በጽሑ ሕማሞም ስለ ዝበርትዖም ኣብ ከተማ ስቶክሆልም ሆስፒታል ኣትዮም ኦፕራሲዮን ምስ ተገብረሎም ብ15 ሰነ 1939 ወይ 1947 መዓልቶም ሓጸረት ይብል ኣቀታትሎም እንታይ ምዃኑ ኣይነግርን ግን ኢድ ሃይለ ስላሴ ከይሃሎ ኣይተርፍን ኣብዛ ጋዜጣ ሰፊሩ ከም ዘሎ ብጸማሊኦም እንከለው ተኣዚዞም ዝብል ሓረግ ቅሬታን ጥርጣረን የስምዑ ሞት ሎሬንሶ ኣዝዩ ዘተሓማምን ዘጠራጥርን ምንባሩ ኣብቲ ግዜት እውን ብዙሕ ከም ዘዛረበ ይዝንተዩ መንግስቲ ኢትዮጵያ ንኤርትራውያን ተጠቂማ ኣገዳስነቶም ምሰብቅዓ ከዓ ብኸመይ ተጸጓዖም ከም ዝነበረት በብመድረኹ ኣብ ዝተፈላለየ እዋን ክንርኢና ሎሬንሶ ተኣዛዝ ከዓ ኢትዮጵያ ኣብ ኤርትራ መርገጽ እግሪ ንኽትረክብ ምድሪ ዘጣጥሑ እኳ እንተነበሩ ካብቶም ቀዳሞት ግዳያት ናይ ስርዓት ሃይለ ስላሴ ዘጓንፎም ኤርትራውያን ክኾኑ ግን ተገዲዶም ንጸላእ ምግልጋል እዚ ይትርፉም ሃይለ ስላሴ ንብዙሓት ዘገልገሉዋ ኤርትራውያን ኣብ መወዳእቱ ብኸምዚያ ትፈድዮም ነይራ ብዙሓት እውን ብኸምኡ ኣሳዲዳ ንብዙሓት ብዘይኣሰር ዘሕቆቆቶም ኣላ ንኤርትራ ዘይበለ ኣብ መወዳእቱ ኣብ ክሳራ እዩ ዝኣቱ ከምኡ እውን ኣብ ጣዕሳ كبراتن كبرانن تخاتلتي إريتريان ميديانيت أسمرا فلامي بوليتيكاو منقسقاس أب إرترا بزبل زدالنا تحستو أبزي فتسيمني لنا نزي زتفلالي سنداتن مسحفتن هاجرنا بموكاس زدالنا مهارن حبارن تحستونا ناب كل إرتراوي فتاوي إرتران قدساتن من انتخبات أحبو وقومكم كمتي أقدمنا زبلنا شيرن لايكن أورادما سابسكرايب كتقبرو إنا تلابنا نايلو متحستونا أبزي تزازيم الله كالي جزي تماساسال تحستو حزنا لكم كنقربينا بب زلنا سسنايو نخلاتنا زل ألماو الزخري نسمعتاتنا عوتنا حفاش Masilo wa fawsa
يفلطو عين قصة وداجي حطاطو عين قصة وداجي فتحاد بلحت وقايد فتحاد نشوخ موصيد فتحاد بلحت وقايد فتحاد نشوخ موصيد تغالي شمس دم تحوشا تغالي شمس دم تحوشا نعقام توطانا نغشا نعقام توطانا شاخنا معطوق صواي وصلا غد حين خاصقاي أدرى شاخنا معطوق صواي صرباح الحقم طاقاتي صر النقاوي تطاقاتي صرباح الونق طاقاتي كلنا تريخيا مبحاتي كلنا تريخيا فتحاد بلحت وقالي فتحادني شوخ موصي فتحاد بلحت وقالي فتحادني شوخ موصي تغالي شمس دم تحوشا تغالي شمس دم تحوشا نعقام توطانا نغشا ونق توطانا نغشا